سلام كم تصنيحكم كبرات تغتاتلتي سينما سمرة عمدي انتايت مخروني كاب غزينا بغزي بسالا كتسالت سدلنا زلوهم دبدابيتات مملسيات عم ببزلا مو نحنا بوغنا كتكتلوينا نلابو مغنياتو بزا مدب وزحات حبريتاتاتن تمرتن ايو زحلف زلو زتخصتو في التعميدات ناب هزب غريبهم مغري كونا مفتحي سلاز رخبو زلو دما اب هزبي نقاحتن مستوعلنيات فتر زلا مو نحنا بوغنا ملأختاتكم بزيمت انكسدلنا ينا ندلي كي تساكفكم بوشت مسمرون كترخبنا تغولي يخوم نحجم بقر ابنو اسم مدبنا انتايت مخروني كلتا دبدابيتاتينا كن انقدوكم متنا زلنا كمتي وطرو تساتفقم زي في الليلنا كسافة سامي بأخبرت مسانا تنحو سنة مكتتال سينما سمري كابيزي رابيزي حيونا للنبي فلتت حقوز دستا صحاب سني تروفتا نغسل النهار سينما سمري عب سينما سمري قدعو مزنك هوري وعاما كوميدي دراما لالا بوزاتا سبورت فيلمتا سلام كبرات عدالوتي سينما سمرة سايمون بحال اب جرمن كا يغمت هيوتي بصماز تبلعتيا اتزغف دما ولا من سبات كلخو زسمعني مخانيو من اسي مخاني دما زياده يتحساسبني نزت اجمي ام مفتاح زحجز مخرقوم اكفلني سلام حونا سايمون صموا او واحد وي درت نزم دناتات يوز بقس صموا حدا سب حيدت زمدناتات كابت زللمت نزهلو وي ون اتوم زمدناتات زعقبو مس زيكونو زفتريو صموا حدا خاب عبيتي تصقم اب حبرتسب عالميو صموا كابتم كنحاسبهم انخل بسميع الدما نمكورم نغرات اتي زخفه مخانو مصنعتي ناي تعوديو زحبرنا صموا تنصلون تحت كبري غزا نفسخان اتوم زخبدو صقمات ودسم مخانوم يو زفلت صموا ناب قزان دما كمعبل زخل سميعت مخانو دما زتفعلالي مصنعتات يملكتو قزان دما سنا امراون اكلاون حاسيا كمتصل زخل حرغنيا سميعتيو صموا زبزح ابتن ولقاونت كم سنا حساب اب حزبن زسرصا سرعته رئيس مالنت زختلا هاجرات اوروبان امريكان اسفحفي يركب اب امريكا اب استغيره هاجرو مصنعتي كاب 4 سبات حدا صموا خمس سمعو وي نتن زحلفه كلتا سامنتي كاب سبات تفليو زنبر خوينو كم سمعو يحبر مبزحتنا اعرختنا محازوتنا يخونو بيتسبنا كاب حد مدرخ ناب كال مدرخ هيوت كسغرو بوزح غزين عزبينا نمتقاس مفللاي نويح عدما خاب زنبرو زمدنا وي حدر موت فقرن كالوت الو ازوم نغرا دما دلاي وي باغي ناي غله نغر كم زهلونا زغبرو يوم ازوم اب هيوتنا غله نغر كم زغودلنا نمنبار زبهق نغر كم زتحنكو خنان زغبرو سميعتات دما حد اوان ديو بترغاغامي اب هيوتنا اغاطيمومنا كونو يخول يوم ازي سميعت كا انتايو برغص ناي صموا سميعتيو صموا ناي نافقوت سميعتن بوحدي سميعتاون محبراون وي دما بحدي زدرخ وشطاوي بادونتيو اما اكل سبات نكلخا صموا خسمعكا برغص يخل يو كمزي عينت سمعي دما اጨናقي كخون يخل يو اما اكل هوج زبله حزبي كنسخا بصموا خصاقت خليها قال دما بسبات تخيبو من كلو صموا خسمعم يخل يو كمزي ناتكا تمساسال زانتا ابو زحات سب حدار يغاطمي بحد ان نبركا زهلو صموا امونغو تصبيو زنبركان باكل زرخب كايون فللي مزهلو يوز جمر لعلي حد الربعي كاب مرعوات كاب دما اتن زبزحه دق انستيو بز تطقس عينت صموا يساقيا اب مونغو بحتو مخانن بينخا مخانن ون مسرتاو فللي الو قال سبات بحت كبلو زمرصون بزلوم دروت محبراو زمدناتات عقوباتن ايو بزحات كابانا دما امرعاوي طعنانا خنحلو وي منفساو سلام كنركب نقل اوان بيننا خنكون دلي انا እዚ ድማ ጽምዋ ባዕላውን ማለት ሳብጀክቲቭ ውልቃውን ስምዒት ምዃኑ የገንዝበና ኣብ ጽሑፍካ መንእሰይ ክንስኻ ብጽምዋ ትብላዕ ምህላውካ ዝያዳ ከም ዘተሓሳስበካ ኣሚትካ ኣለኻ እዚ ድማ ብልዑል ጽምዋ ዝጥቅዑ ክፋል ሕብረተሰብ ኣይኖት እዩ ዝብል ሕቶ ዘልዕል እዩ መብዛሕቱ እዋን ብልዑል ጽምዋ ዝሳቀዩ ክፋል ሕብረተሰብ ኣብ ኪናትን ግርዝውናን ዝርከቡ ዘይተመርዓው መንእሰያት ዝተፋቱሑን መጻምቶም ብሞት ዝተፈለዩምን ሰብ ሓዳር ምዃኖም ብመጽናዕቲ ተረጋጊጹ ኣሎ ኣብ ቀረባ ዓመታት ዝተኻየደ መጽናዕቲ ድማ ነብስኻ ምዕጋብ ዝብል ዘመናዊ ኣድህቦ
ርጉእ ዝምድና ዘይምህላውን ንኻልእ ሰብ ክትውፍእ ዘይምኽኣልን ናብ ጽምዋ ዝድርኹ ረቑሒታት እዮም። ጽምዋ ንሓደ ሰብ ናብ ብዙሓት ነገራት ከም ዝቃላዕ ዝገብር እዩ። ጽምዋ ብዙሕ እዋን ክትቃዝን ካብኡ ከተምልጥ ድማ ከኒና ክትጥቀም ዝገብርን ናብ ልዑል ጸቕጢ ደም ዘቃልዕን እዩ። ጽምዋ ምስ ከበድቲ ዓይነታት ሕማም ልቢ፣ ምሕጻር ዕድመን፣ ምድጋስ ሕማማትን ክትሓሓስ ከም ዝኽእል ዘረጋግጹ ገለ ነጥብታት ከም ዘለዉ ክፍለጥ ተኻኢሉ ኣሎ። ፍቕሪ፣ ዕርክነትን ምሕዝነትን ምስራት ሕማማት ኣብ ምክልኻልን ጥዕና ኣብ ምውሓስን ዓብዪ ኣስተዋጽኦ እዩ ዘለዎ። ከም ውጽኢቱ ድማ ካብ ጽምዋ ክንናገፍ ከም ንኽእል ይሕበር። እቲ ቀዳማይ ብስምዒት ክንተኣሳሰር ምድላይ ክኸውን እንከሎ እቲ ካልኣይ ድማ ማሕበራዊ ርክባት ክህልወና ምድላይ እዩ። ሓዲኦም ወይ ክልቲኦም ምስ እነጕድል ድማ ጽምዋ ንግስነቱ ክእውጀልና እዩ። ስለዚ ዝኸበርካ ሓውና ሳይሞን ካብዚ ካልኣይ ዘይብሉ ሕማም ክትድሕን ተስፋታትካ ከየጥፋእካ ምስ ሰባት ኣዕልል። ሰባት ብብዝሒ ኣብ ዝርከቡሉ ቦታታት ብምኻድ ተዘናጋዕ። ምስ ዝተፈላለዩ ሰባት ሌላ ፈጢርካ ዕላላ ጀምር። ብድሕርዚ እቲ ጋሪድካ ዘሎ ጽምዋ ተጋሊሑ ሓድሽ ሰብ ክገብረካ እዩ እሞ ነዚ ተግባር ክውን ክትገብሮ ወጋሕ ጸብሓ ክትጽዕር እዩ ዘለካ። ተስፋ ከይቈረጽካ ምስ ሰባት ብምዝታይ ነቲ ቀንዲ ጠንቂ ኣነጺርካ ምስ ፈለጥካዮ መፍትሒኡ ቀሊል ምዃኑ ኣይጽግመካን እዩ። ካብኡ ንድሓር ድማ ሓጐስካ ውሽጥኻ ከም ዝፍልፍል ተረዲእካ ነቶም ኣብ ጽምዋ ዘምርሑኻ ዘለዉ ነገራት ወጊድ ትብሎም። ዝቐጸለ ህይወትካ ድማ ሓጐስን ባህታን ዝፈጥሩልካ ኣምራት ኣለሊኻ ብሓጐስ ክትነብር ምስ ነብስኻ ቃልእቶ ዘሎ ነገራት ኣብ ማዕራሪኻ ድማ ብልዙብ መንፈስን ነብስኻ ሓቲትካ መልሲ ክትረኽበሉ ግድን ስለ ዝኾነ ናብ ጽምዋ ዘይብሉ ቦታ ተመላሊስካ ጭንቀትካ ከተፋኾስ ኣለካ። ዕቤት ብዝመልኦ መደባት ድማ ሓናጺጽካ ክትቃለስ ኣለካ። ዝኸበርካ ሓውና ሳይሞን በዚ ዝሃብናካ መልሲ ዓጊብካ ክትከውን ሙሉእ እዩ ተስፋና። ኣብ ቀጻሊ ብኻልእ መደብ ክሳብ ንራኸብ ሰላም። ሰላም ክቡራት ኣሕዋተይ ከመይ ኣለኹም? ስመይ ንዓኹም ጥራይ ቅድሚ 5 ሰሞናት ኣቢሉ ኸውን ዘይውሕዝ ፀወታ ርክብ ፈጺመ ነይረ። እቲ ፍጻሜ ግን ጽግያተይ ኣብ ዝተረኣየሉ ሰሙን እዩ ኣጋጢሙኒ። ልክዕ ንምዃን መድመይቲ ናይ ወርሓዊ ጽግያተይ ኣይጸፈፈን ምንባሩ ይዝክር። ኣብ ግዜ ምምጻእ ወርሓዊ ጽግያት ማለት ፐሬድ ዘይውሕዝ ፀወታ ርክብ ምፍጻም ናብ ጥንሲ ከም ዘቃልዕ ከዓ እዩ ዝፍለጥ። እንተኾነ ወርሓዊ ጽግያተይ ክሳብ ሕጂ ክረኣየኒ ዘይምኽኣሉ ብጣዕሚ ኣሻቒሉን ኣሎ እሞ ጥንሲ ናይ መሓዝቶ ኹዕለታት ኣሎ ድዩ? በጃኹም ምኽርኩም ኣካፍሉኒ። ሰላም ዝኸበርካ ሓፍትና ኩሉ ግዜ ደኣ ኣይኮነን እምበር ገለ ተኽእሎታት ደኣ ኣሎ እወ። ደቂ ኣንስትዮ ኣብ ግዜ ጽፍዮ እንቃቑሖ ኦቪሌሽን ዕንኩርኩር ዝበለ መድመይቲ የጋጥመን እዩ። ንብዙሓት ከዓ ፐሬድ ምዃኑን ዘይምዃኑን የሸግረን። ንስኽ እውን ምናልባት እቲ ኣብ ግዜ ርክብ ዝረኣየኪ ዝነበረ መድመይቲ ብጌጋ ከም ወርሓዊ ጽግያት ተርጊምክዮ እንተኾንኪ ጥንሲ ክትሕዚ ተኽእሎ ኣሎ። ብኻልእ እውን ምናልባት እቲ ዝፈጸምኩሞ ፀወታ ርክብ ኣብ መወዳእታ ናይ ወርሓዊ ጽግያትኪ ማለት ፐሬድኪ ኣብ ምጽፋፉ እንተነይሩ ንውሓት ናይ ዑደት ጽግያትኪ ሕጽር ዝበለ ክኸውን ስለ ዝኽእል ድሕሪ 2 ወይ 3 መዓልታት ጽፍዮ እንቃቑሖ ከጋጥም ስለ ዝኽእል ጥንሲ ክፍጠር ጸቢብ ተኽእሎ ኣሎ። ከመይሲ ዘር ወዲ ተባዕታይ ኣብ ማህፀን ጓል ኣንስተይቲ ምስ ኣተወ 2-3 መዓልታት ስለ ዝጸንሕ እዩ። ስለዚ ዝኸበርካ ሓፍትና ናይ ምጥናስ ተኽእሎኺ ኣብዚ ጸቢብ እኳ እንተኾነ ናብ ሕክምና ኸይድኪ ኩነታት ክምርግጋጽ ግን እቲ ዝበለጸ ምርጫ እዩ። ብዓብኡ ዘይውሕዝ ፀወታ ርክብ ንጥንሲ ጥራይ ዘይኮነ ንዓበይቲ ተመሓላለፍቲ ሕማማት እውን ስለ ዘቃልዕ ኩሉ ዓይነት መርመራታት ምግባር ከድልየኪ እዩ። ኣብ መወዳእታ ግን ህይወት ከዓ ብኸንቱ ክትጠፍእ ስለ ዘይብላ ክብርቲ ትንፋስ ብምዃና ብጥንቃቕን ንቕሓትን ክትመርሕያ ንላበወኪ። ፐሬድኪ ዶንጊዩ ማለት ግን ግድን ጠኒስኪ እኺ ማለት ከም ዘይኮነ ከነዘኻኸረኪ ንደሊ። ዝኸበርኪ ሓፍትና በዚ ዝሃብናኪ መልሲ ክትዓግቢ ሙሉኡ ተስፋና ሰሰናዩ ንኹልና። ዝኸበርኩም ተኸታተልትና ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉኡ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም በቶም ካልኦት መደባትና ተዘናግዑ። ክቡራት ተኸታተልትና ሱታፊኹም ኣብ መደባትና ዕዙዝ ስለ ዝኾነ ርእይቶ መእረምታን ንቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጀባእ ክንብለኩም ወትሩ ቁርባት ኢና። ኩሉ እቲ ዝቕጽል መደባትና ኣብ ሰዓቱ መታን ክበጽሐኩም ከዓ ሳብስክራይብ ብምግባር ነታ ናይ ደወል ምልክት ብምጽቃጥን ሼር ምባልን እጃምኩም እዩ እሞ ኣይትረስዑ እናበልና ብምክታልኩም ኣዚና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርትን ኣዘናጋዕትን ትሕዝቶታት ክሳብ ንራኸብ ሰላም ጥዕናን ራህዋን ንኹልና።